ሰላም ክቡራት ተመልከትቲ ዩቱብ ጋራያ፣ ከመይ ኢኹም? ደሕና ዲኹም? ኣነ ደሕና እያ። ያው ንስኻትኩም ደሕና ትኾኑ ተስፋ ገብር። መጀመርያ ዩቱብ ጋራያ ቤተሰብ ዘይኮንኩም ላይክ፣ ሳብስክራይብ ግበሩ። ብምቕጻል ሎማዓንቲ ሲ ብዛዕባ ምንታይ ድየ ከውግዓኩም ደልየ? ብቐዳማይ ብዛዕባ እቲ ጥልመት ብቤተሰብ ሲ ብጣዕሚ ኣዝዩ ከቢድ ከም ዝኾነ ቪድዮ ሰሪሐ ነይረና። ብዙሓት ሰባት ሓሳብክን ሼር ገይርክን ኣብ ኮመንት ጽሒፍክናለይ ገለ መለ ማለት እዩ። ካብኡ እንደገና ብዛዕባ ጨጉረይ ለላ ጨጉረይ ልጠቐመኒ ክሰርሐልክን እየ ኢለ ክንደይ ግዜ እየ ቃል ኣትየልክን። ዝገርም ነገር ግን ብቐዳማይ በቃ እዚ ኩላ ቪድዮ ቀሪፀ ሰሪሐ ምናምንስ እዚ ቪድዮ ኢዲት ገይረ ገለስ ኣብ ፕራይቬት ኣፅኒሐዮስ ድሓር ክለቆ ኢለስ ለካስ ላብ ዩቱብ ተይሰቐልኩ ወይስ ኣብ ጋላሪ እኒኦስ ኣይ ኣብ ዩቱብ በቃ ፕራይቬት እዩ እኒኦ ኢለ ኣጥፊአዮ ማለት እዩ። እና ቀፃሊ ሰሙን ክሰርሐልክን እያ ናጋ ወይ ገለ ማለት እዩ፣ ወይ ድሕሪ ናጋ ገለ። ብቻ ጨጉረይ ፅቡቕ እዩ እኒኦ፣ ትሪኦ ኣለኽን ነዊሕ እዩ፣ ተለዊጡ እዩ። ያው ባዕልኻትክን ርኢኽን ትፈርዳ ትኾና ኢኽን። ላየ ዝጠቐመኒ ዓይነት ትሪትመንት ክነግረክን እየ ማለት እዩ። በተለይ ከምዚ ናየ ጨጉርክን ዝሰባበር ልበጣጠስ ተነይሩ ማለት እዩ። ናየ ሕዚ ጨጉረይ ኩሉ ግዜ ትሪኣ እንተኾንኩም ዋላ ኣብ ቲክቶክ ገለ ከምዚ በቃ ፈቲሐዮ እየ። ምኽንያቱ ይቑንኖ ይፍታሕ ባዕሉ። ዋላ ዝኾነ ነገር ገይረዮስ ወይ ብመትሐዚ ጨጉሪ ተለይኮይኑ እምበይ ቆኒነዮስ ክፀንሕ ይኽእል ይፍታሕ ኣሎ። ሃመይ ነበረ ጨጉረይ ብጣዕሚ እዩ ተቐይሩ። ሶ እቲ ዓይነት ትሪትመንት እዩ ክነግረክን እያ። ንኹሉ ዓይነት ጨጉሪ ልኾን ድዩ እንድሕር ኢልክናኒ ግን I don't know። ምኽንያቱ ጨጉርኽን መጀመርያ ዓይነት ጨጉርኽን ትፈልጣ እኒሄክን፣ እና ጨጉርኽን ታይፕ ፈሊጥኽን ብድሕሪኡ ኢኽን ትቕብኦ ዓይነት ኩሉ ኣብ ዩቱብ። ኣነ ንባዕለይ ሕዚ መዓት ነገር እየ ልቕባእ ነይረ። በቃ መዓት ሽንጉርቲ ተበላ፣ ድንች ተበላ፣ ግዛዕ ተበላ፣ ጨጉረይ ብጣዕሚ እዩ ላረገፈ ነይሩ። እዚ ቅድሚት እዩ ዝኸይዱ ነይሩ ገላ። እንዶ በቃ ድሕሪ ምውላደይ፣ በተለይ እዚ ናይ መጨረሻ ወደይ ምውላደይ ሲ ብጣዕሚ እዩ ጨጉረይ ዝኸይዱ ነይሩና፣ ሕዚ እዩ ንእሽተይ ተመሊሱ። በቃ ንመጀመርያ ግዜ ጨጉረይ ይምለስ ኣሎ ማለት እዩ። ያው ኣነ ቀደም ብተፈጥሮ ንእሽተይ ነዊሕ እዩ፣ በዝሒ የብሉ ጨጉረይ ግን ነዊሕ እዩ ነይሩ። ሶ ድሕሪ ናይ መጨረሻ ወደይ ምውላደይ ግን ብጣዕሚ ተበላሽዩ ስለ ዝነበረ ሕዚ ንመጀመርያ ግዜ በቃ ምስ ቆረፅክዎ ደሓና ኮይኑለይ ማለት እዩ። ሶ እዚ ካሊእ መዓልቲ ክምለስ እየ ሎማዓንቲ ወግዒ ከየብዝሐልኽን። ብዛዕባ ሓንቲ ቪድዮ ኣብ ሶሻል ሚድያ ርእየ ሲ ኮመንት ገለመለ ይርኢ ነይረና። ብዛዕባ ኣብ ስደት ከይድኻ ሲ ኣብ 6 ወርሒ ክትቕየር ትኽእል ዲኻ ኣይትኽእል እሞ እንደገና ብዝና ሕዚ ኣካይዳ ስዑዲ ዓረብ ልብል ኣነ ለ ብዛዕባ ሓሳበይ ከቕምጥ ስለ ዝደለኹ እየ ማለት እዩ። እዛ ሓፍትና ኣብ ስዑዲ ዓረብ እያ ትቕመጥ። ንቤተሰባ እያ ሰርፕራይዝ ገይራ መስለኒ፣ ኣቑሑ ናይ ገዛ ገዚኣ እሞ እንደገና ካብ ዝኸደት ለለ 6 ወርሓ እያ ተብሂላ። I know ፅቡቕ ነገር እዩ። ኩሉ ሰብ ሃም ዓይነት ነገር ዕድል ክገጥሞ ደስ ይብለና፣ ኣብ ሓፂር ግዜ ለውጢ ምርኣይ ማለት እዩ። ግን ብትኽክል ኣብ ሓፂር ግዜስ ትልወጥ ትኽእል ዲኻ ስዑዲ ዓረብ? በተለይ ኣብ ዓዲ ዘለኹም ሰባት ወይም እንደገና ስዑዲ ዓረብ ንምኻድ እትሓስቡ ሰባት ኣብ ሶሻል ሚድያ ብልትርእይዎ ሓደ ሓደ ነገራት እሱ ርኢኹም ሓሲብኩም ናብ ስደት ትኸዱ እሞ ኣብ ስደት ምስ ኸድኻ ከምቲ ትፅበዮ ለይኾነ ምስ ኣግነኻዮ ጭንቀትና ስትረስ ገይርኻ ካብ ስራሕ ጥራሕ ለይኮነስ ካብ ጥዕና ወፃኢ እንትኾነሉ ኣጋጣሚ ስለ ዝፍጠር ማለት እዩ። ሶ እንታይ እየ ክብለክን ደልየ፣ እዛ ሓፍትና ብዚ ሕዚ ሰዓት ሲ ኣብ 6 ወርሕኻስ ዕዳ ከፊልኻስ ክንድዚ ገንዘብ ትሕዝ ትኽእል ዲኻ እንድሕር ኢልክናኒ ብናየ መለክዒ ኣይመስለኒ። ሶ ምኽንያቱ ሕዚ 12,000 ሪያል፣ 10,000 ሪያል እናኸፈለ እዩ ሰብ ለበለ ብባሕሪ ሸጊሩ ዝኸድ ኣሎ። ካብኡ እንደገና ኣብኡ ከይድኻ ለለ ሕዚ ስራሕ ብዙሕ የለይ። እቲ ስራሕ ተተገንዩ እንደገና ብ1000፣ ብ1500 እዩ። 1000፣ 1500 ሰሪሕኻ እንደገና እቲ ዕዳ ሲ ሕሰቡ ኣብ ክንደይ ወርሒ ኢኻ ትውድኦ፣ ኣብ ክንደይ መዓልቲ ኢኻ ትውድኦ ዝብል ነገር እኒኦ። ብሓፂር ግዜ ከምዚ ዓይነት ለውጢ ግን ወይ እንዳ መስተ ትሰርሕ ትኾን ትኽእል፣ ማይ ትሸጥ፣ ወይም እንደገና ኣብዚ ናይ ጭቃ ዓይነት ስራሕ ትሰርሕ ተኾይንካ ከም ዓይነት ለውጢ ኣብ ዝሓፀረ ግዜ ተግኒ ትኽእል ኢኻ ማለት እዩ። እሱ እንደገና ከም ዝፍለጥ ብስዑዲ ዓረብ ከባቢ ኣዝዩ ከቢድ ዝኾነ ተተገኒኻ እስራት ከምኡ ድማ ሕልፍ እንድሕር ኢሉ ለለ ናብ ሞት ቅፅዓት ክቕፅል ይኽእል ዓይነት ኣካይዳ ስለ ዝኾነ፣ ሶ ላብ ከምዚ ዓይነት ስራሕ ደፊርካ ምእታይ ብጣዕሚ ከቢድ እዩ ማለት እዩ። ግን ኣብዚ እንታይ እየ ተዓዚበ ኣነ፣ ብዙሓት ኣሕዋተይ ሲ ደቂ ኣንስትዮስ ኣነስ እንታይ እየማ ለይሓልፈለይ፣ በቃ ኣነስ እንታይ እየማ ኮይነ ምናምን፣ ኣነስ እንታይ እየማ ተረጊመ ገለ ልብሉ ሰባት ርእየ ልብላ ኣሕዋትና ማለት እዩ። ኣሕዋተይ እስኻትን ተረጊምክን ኣይኮንክን። ምኽንያቱ ኣተሓሕዛ ገንዘብ እዩ። ኣተሓሕዛ ገንዘብ እዩ እምበይ ገንዘብ እንድሕር ሒዝኻዮ ገንዘብ እዩ ሓጢኣት እዩ ተባህላሊ እዩ። ብቐዳማይ ከምቲ ዝበልክዎ እንታይ እዩ፣ ክውድ ኢልካ ንቤተሰብ ንሓደ ንሓደ ትህብ ኢኻ፣ ትገብር ኢኻ፣ ምንም ስለ ለይመስለካ ማለት ሽግሩ ስለ ለይርድአካ እዩ። ኣነ ግን እንታይ እየ ክብለክን ደልየ፣ በተለይ ስዑዲ ዓረብ ትሸግር ኣለኽን፣ ትኸለኽን፣ ባሕሪ ጥሒልኽን፣ ሞት ህይወት ይርኢኽን ትኸድ ኣለኽን፣ ቅድሚያ ቅድሚያ ልነብስኽን ተትህባ እየ በሃሊት ኣነ። ቅድሚያ ቅድሚያ ስሊ ባዕልኻትን ህይወት ሲ ኣጠዓዒምኽን ብፕላን ብፕሮግራም ተትገብራ እየ በሃሊት ኣነ። ኣለበለዚያ ግን ስዑዲ ዓረብ በቃ ልክዕ መብዛሕትኡ ሰብ ስዑዲ ዓረብ ልኸድሎ ሲ ናይ ቤተሰብ ሓላፍነት እኒሄኒ ላበለ እዩ። ናይ ባዕሉ ሓላፍነት መዓዝ እዩ ክዋፅኦ ኣይደኖ ኣነ ይፈልጥ። በተለይ እቲ መንእሰይ እቲ ወጣት በተለይ ደቂ ኣንስትዮ ኮይንኽን ሲ ኣይደኖ ዕድመ ልክዕኽን ኣብኡ ከይድኽን ተገልግላ እኮ ይኹን ይትኸለኽን በቃ ዝተወሰነ ሰሪሕኽን ዓድኽን መፂኽን ዝተቕየራሉ ዓይነት ኩነታት ትፈጥራ እዩ ልግባእክን። ኣለበለዚያ ኹድ ኢልካ ሱቕ ኢልካ ልቤተሰብ ልዝሓደ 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 እንድሕር ትብል ኮይንካ ለውጢ ኣብ ህይወትካ የለ። ሓደ ሓደ ደቂ ኣንስትዮ ኣብ ስዑዲ ዓረብ ለለኽን እንደገና እንታይ እየሞ ኣነስ ተረጊመ ኣነስ ዕድል ለይብለ ገለ ትብለኽን፣ ዕድል ለይብልኽን ተረጊምኽን ኣይኮንኽን። በቃ ሰባት ንናባዓልና እንባብርና ኢና ንነብር። ምስ መንም ሰብ ኣይትነፃፀራ፣ ምስ መንም ሰብ ኣይትወዳደራ። ኣነ ሓደ ኣብ ህይወተይ ሓደ ሕጊ እኒሄኒ ደስ ዝብለኒ ነገር ክነግረክን። እንታይ እዩ እሱ? እግዚኣብሔርን ማለት እዩ። ሓንቲ መዓልትስ እከለስ ብሓደ ጀሚርናስ እሳ ቀዲማትኒ እንታይ እየ ኣነስ ኮይነ፣ እከለስ ሃምዙ እዩ እኒሄዎ ኣነስ እንታይ እየ ኮይነ፣ ልምንታይ እየ እዙይ ለይገበርኩ ምናምን ኢለ ይፈልጥ እየ ኩሉ ግዜ። በቃ ብለለና መስጊና በቃ ሕማቕ ይፀብቕ ይኹን በቃ ብንዓለይ እንታይ ስም ገይራ እየ ልኸድ ማለት እዩ። እቲ ዋና ሽግሩ እንታይ እዩ? ሓደ እንድሕር ምስ ሰባት ትወዳደር ኮይንካ እከለ እዚ ገይሩ ኣነ ለይገበርኩ፣ እከለማ ከምዚ በፂሑ ኣነ ለይበፃሕኩ እንድሕር ትብል ኮይንካ ኣገዳሲ ኣይኮነ። እስኻ ምስ ናይ ባዕልኻ ህይወትካ ተነፃፅር። ትማሊ ኣነ ሕዚ ኩሉ ግዜ ትማሊ ዝነበርክዎ ህይወትና ሕዚ ዘለኽዎ ህይወት እሱ እየ ለወዳድር። ብጣዕሚ ፅቡቕ ህይወት እየ ለለኹ ሕዚ። ልምንታይ እንድሕር ኢልኽናኒ ትማሊ ዝነበርክዎ ህይወት ስለ ዝፈልጦ ማለት እዩ። ናዞም ሰባት ሕዚ ካባየ ንላዕሊ ለለዉ ሰባት ትማሊ እንታይ ዓይነት ህይወት ነይሮም ኣይፈልጡ እየ ኣነ። ምስ ናያቶም ምስ ለይፈልጦ ህይወትስ ክወዳደር ኣይደሊ። ኩሉ ግዜ ምስ ናዕለይ ህይወት እየ ክወዳደር ልደሊ ማለት እዩ። እና እንታይ እየ ክብለክን ደሊ ኣሕዋተይ፣ ኣብ ስዑዲ ዓረብ ለለኽን ደጊመ ደጋጊመ ልነግረክን ኣለኹ ማለት እዩ። በተለይ ዓዲ በፂሕኽን ለይኸድኽን ሰባት ተኾይንኽን፣ በፂሕኽን ልኸድኽን እኳ እንድሕር በፂሕኽን ኸይድኽን ምንም ምኽሪ የድልየክን፣ ገለ መለ የድልየክን። በፂሕኽን ርኢኽንኦ ኸይድኽን ኢኽን። ዓዲ መፂኽን ለይትፈልጣ ሰባት፣ ኣብ ስደት ለለኽን ሰባት ግን ናጋጓሓት ዓዲ ምስ መፃኻ ልገጥመካ ፈተናታት ትጥንቀቓሉ እዩ ለለክን። ብጣዕሚ ከቢድ ማለት እዩ። ብጣዕሚ ከቢድ። በቃ ብጣዕሚ እቲ ልኸበደ ፈተናስ እሱ እዩ። በቃ ዓዲ ምስ መፃኻስ ልገጥሙኻ ነገራት ማለት እዩ። ከምቲ ንሪኦ ኣለና ንብረተን ልተክሓዳ፣ ልተጠለማ፣ ገለመለ ንርኢ ኣለና። መዓት ነገር ኢና ንርኢ ኣለና። ሶ እስኻትን ኣብ ስደት ለለኽን ልማንም ማንም ትልውጣ፣ ልማንም ማንም ትሕግዛ ኣይኮንኽን። መጀመርያ መጀመርያ ሰብ ኮይኑ ዓርሱ ክልውጥ እዩ ለለዎ። ምኽንያቱ እቲ ናይና ሕብረተሰብ ኩልና ተመሳሳሊ ህይወት ስለለለና፣ ኩልና ኣብ ድኽነት ስለለለና፣ ሂብኻ ሓጊዝኻ ልውዳእ ወይ ልቕረፍ ሽግር የብልናን ንሕና። እቲ ሽግር ግን እንታይ እዩ ልመስለኒ ለኣየ፣ ኩሉ ሰብ ንናባዕሉ ህይወት ተልነብር ነይሩ፣ በቃ ንናባዕሉ ሽግር ክኢሉ ተልኽእል ነይሩ። በቃ እቲ ሓደ ለልቲ ሓደ ሃብኽዎ ሓገዝኽዎ ተይበለስ በቃ እቲ ሓደ እንድሕር ናባዕሉ ፅቡቕ ኣታዊ ሃልይዎ እንድሕር በቃ ፅቡቕ ስራሕ ዝሰርሕ ኮይኑ በቃ ኩሉ ንናባዕልና ተንሰርሕ ድማ ልሐሸ ነገር ምኾነ ነይሩ ኢለ እየ ልኣምን ኣነ። ግን ሸጊርና እኒሆ ወይ ሽግር ኮይንና እኒሀ እንታይ እዩ? በቃ ስዑዲ ዓረብ ከይድካ ልቲ ሓደ ኣይ ታማስቲ ኣነ ስዑዲ እየ እኒሆ ችግር የብሉ፣ እቲ ሓደ 50፣ እቲ ሓደ 10፣ እቲ ሓደ 20፣ እቲ ሓደ ሓደ ነገር ላበልካ ትህቦ ካብኡ መጨረሽኡ ዕድመኻ ይባኽን፣ ግዜኻ ይባኽን፣ ገንዘብካ ይባኽን። እሞ እንደገና ለዚ ዝሃብካዮ ሰብ ለለ ትርጉም ለይገብረሉ፣ ኣብ ህይወቱ ምንም ለይቕይሮ፣ ምንም ዓይነት ነገር ተስፋ ለይብሉ ይኾን ማለት እዩ። ሶ እንታይ እየ ክብለክን ደልየ፣ ብዙሓት ደቂ ኣንስትዮ ኣብ 6 ወርሕኻ ትቕየር ዲኻ፣ ትቕየር ዲኻ፣ ሃመይ ጌራ ገለ ትብለኽን፣ ኣብ ስዑዲ ዓረብ ኣብ 6 ወርሕኻ ለቐይር ስራሕትታት ትሰርሕ ትኽእል ኢኻ። ምኽንያቱ ካብ ዓዲ ዓረብ ወፃኢ ወይም እንደገና ለላ እርግጠኛ እየ ወይም ዕዳ ተይካፈለት ኢለ ወይ ተይካፈልካ ኢለ ዝኾነ ነገር ትገብር ወይ እቲ ልወሰደካ ምሽዋር በቃ ችግር የብሉ ቀስ ኢልካ ትበኒ ኢኻ እንድሕር ኢልካ ቤተሰብ ሓው ሓፍቲ እንድሕር ኮይኑ ክኾን ይኽእል እዩ። ግን ኣነ ሕዚ ዋና ታርጌተይ እንታይ እየ ክናገር ደልየ፣ ብዛዕባ እቲ ኣቑሑ ምግዝኡ ይኹን ብዛዕባ ምኽባር ምርኻስ ይኹን ወይ ኣለኹ። ሓፈሻዊ እቲ ኣብ ዓዲ ለሉላ በቃ ኣብ ሓፂር ግዜ እንድሕር ለውጢ እኒኤማ ክኸድ እየ ስዑዲ ልብል ኣተሓሳስባ ይፈጥር ኣሎ። እዚ ኣብ ስዑዲ ለሎ ሰብ ለላ እንታይ እየማ ኮይነ ኣነስ ተረጊመ ድየማ ልብል ናይ ኣንፀርፅሮት ዓይነት ሓሳብ የቐርብ ኣሎ ማለት እዩ። ስለዚ ኣነ እንታይ እየ ክብለኩም ደልየ፣ ኣብ ሶሻል ሚድያ እትርእይዎ ነገር ኩሉ ኣሚንኩም ኣብ ሶሻል ሚድያ እትርእይዎ ነገር ኩሉ ሓቂ መሲልኩም ኣብ ህይወትኩም ዝኾነ ነገር ከይትውስኑ ወይ ከይትገብሩ እየ ለተሓሳስብ ወይም ልደሊ ማለት እዩ። በተለይ ኣብ ስደት ዘለኽን ደቂ ኣንስትዮ ኣሕዋትና ማለት እዩ። ንስኻትን ኩሉ ግዜ ተስፋኽን ኣብ እግዚኣብሔር፣ ኣብ ትሕቲ እግዚኣብሔር ዓርስኽን ተስፋ ጌርኽን ትነብራ ሃም ለለክን ማለት እዩ። ሶ እንታይ እየ ክብል ደልየ፣ ህይወት ከባድ እያ። ህይወትኽን ተቕልልኦ ትኽእላ ብባዕልኽን ኢኽን። ማንም ሰብ ከቕልለልኽን ኣይኽእል እዩ። ማንም ሰብ መፂኡ ከቃንዐልካ ይኽእል እዩ ህይወትኻ። ኣብ ስዑዲ ኽድ፣ ኣብ ገለ ኽድሲ በቃ ህይወትኻ ተቃንዖ ትኽእልስ ባዕልኻ፣ እስኻ ባዕልኻ ኢኻ። እና በይዛኽን በይዛኽን ተደጋጋሚ እየ ኣነ ልናገር። ብዛዕባ እታ ቪድዮ ስለ ልረኣኹ እየ ንእሽተይ ሓሳብ ክህብ ኢለ ኣይኖ። መብዛሕትኽን እኳ ማለት ምኽሪ ለድልየክን ኣይኮነ ኣይኖ። ኩሉ ሰብ ህይወቱ ባዕላ ትመኽሮ እያ። ህይወቱ ባዕሉ እስካዕ ልመርሐ ድረስ ናብ ማንም ምኽሪ ክፅበ እኒአዎ ልብል ግምት የብለይ። ግን ሃም ሓሳብ ስኢልካ ሃምዚ ተኾነ ኸ ኢልካ ልትግምቶ ዓይነት ግምታት ስለለሎ እዩ። እና እንታይ እየ ክብለክን ደሊ ዘን ኣሕዋተይ፣ ኣብ ስደት ኮይንኽን ገንዘብኽን ኣይተባኽና። ኣብ ስደት ኮይንኽን ልማንም ሰብ ኣምስቲ 10 ተይሃብኽኒ ገንዘብኽን ቁፅር ኣቢልኽን ትገብርኦ ትደልያ ገይርኽን ዓድኽን ትምለሳ እኒአክን። ኣለበለዚያ ኣብ ሶሻል ሚድያ ብልረአ ሆይ ሆይታ፣ ኣብ ሶሻል ሚድያ ብልረአ ዋዕዋዕታ ህይወትኽን ኣብ ሓደጋ ከይተውድቓ። እስኻትን ብልሓዝኽኖ ነገር ኣመስገንቲ ኹና። ለለኹኖ ህይወት ንባዕልኽን ምስና ትማሊ ህይወትኽን ኣወዳድርኦ። ትማሊ ዶ ይሐሽ ነይረ ሎሚ? ሎሚ ዶ ይሐሽ ወይስ ናጋ ልብል ምስ ባዕልኽን ምስ ዝኾነ ሰብ ኣብ ሶሻል ሚድያ ረኣያ ኣይትረኣያ ብፍፁም ብፍፁም ምስ ሰብ ከይትወዳደራ። ምስ ሰብ እንድሕር ትወዳደር ኮይንኻ እቲ ኣዝዩ ናይ መጀመርያ ውድቀትና ደቂ ሰባት ምስ ሰባት ምውድዳር እዩ ኢለ እየ ልኣምን። ኣነ ከምኡ እየ ኣብ ህይወተይ። በቃ ደስ ዝብለኒ ነገር ኣነ ኩሉ ግዜ ብዙሓት ሰባት ብሓደ ተሰዲድና ካባየ ልሐሸ ህይወት ለለወን ሰባት እኒአዋ፣ ካባየ ልተሓተ ለለወን ህይወት ለለን እኒአዋ ኣይኖ። ግን ኣነ እግዚኣብሔር ይመስገን ብለለኒ ኩሉ ግዜ ኣመስጊነ እየ ልነብር። ኩሉ ግዜ ማለት እዩ። በቃ ኣነስ ዕድለይ እከለማ ከምዚ ኮይና፣ እከለማ እዚ ኮይና፣ ኖ ወይ ኣይብል። ዋላ ብትሕተይ ለለዋ ለይርኢ፣ ዋላ ብልዕለይ ለለዋ ለይርኢ። ኩሉ ግዜ ባዕለይ ካብ ና ትማሊ እየ ልምሃር። ትማሊ እንታይ ነይረ ስለ ልፈልጦ ኣነ ባዕለይ፣ ትማሊ ምንታይ ኩነታት ነይረ ስለ ልርድአኒ፣ ትማሊ ኣበየናይ ኮንዲሽን ነይረ ስለ ልፈልጦ፣ በቃ ምስና ባዕለይ እየ ልወዳደር፣ ምስና ትማሊ እየ ልወዳደር። ሃፅ ተይለለ ምስና ናጋየይ ክወዳደር ይደሊ ሕዚ ኮይነ ማለት እዩ። ሕዚ እዚኣ ነኹ ናጋ ለለ እዚኣ ተልኾን ልብል ግምት እኒሄኒ ማለት እዩ። ሶ እንታይ እየ ክብለክን ደልየ ዘን ኣሕዋተይ፣ ኣብ ስደት ለለኽን በተለይ ምስ ሰብ ኣይትወዳደራ። እዚኣ ክብለክን እየ መፂአ። ስለዚ ብዛዕባ ጨጉረይ ለላ እንትሪኦ ኣለኽን ዘው ኢልለይ እኒሆ ነዊሕለይ። ብጣዕሚ እየ ፈትየዮ ኣነ። ሶ ትሪትመንት ክሰርሐልኽን እየ። ንኣኻትን ክጠቕመክን ይኽእል እዩ። በተለይ ሃም ናይ ዓይነት ጨጉሪ ለለክን ሰባት ተሃሊኽን ክጠቕመክን እዩ። መጀመርያ ንዓይነት ጨጉርኽን ሃመይ ጌርኽን ትሪኦኦ እንደገና ክነግረክን እየ። ካብኡ ብምቕፃል እቲ ትሪትመንት እንደገና እንታይ ዓይነት ለየናይ ዓይነት ጨጉሪ ኣየናይ ልኾን ንብለ ክሰርሐልኽን እየ ኣብ ቀፃሊ ቪድዮ። ስለ ሎማዓንቲ ልነበረኒ እዚኣ ትመስል። ስለ ለዳመፅኽናኒ የቐንየለይ። ኣብ ስደት ለለኽን ስኬታማ ስደተኛታት ኮይንኽን ዓድኽን ተመሊስኽን ኣብቲ ትደልይኦ ፅቡቕ ደረጃ የብፅሕኽን ትበፅሓላ ኢኽን፣ ምንም ጥርጥር የብለይ። ካብኡ ልተረፈ እንደገና ኣብ ህይወትኽን ትሓስብኦ ደረጃ ትበፅሓ ኢኽን ብለይ ምንም ጥርጥር ማለት እዩ። በቃ እስኻ ተስፋ ለይምቑራፅ እዩ፣ ኣብ ትሕቲ እግዚኣብሔር ተስፋ ለይምቑራፅ እዩ። ኣብ ማንም ተይተደገፍካ ኣብ ነብስኻ ኣሚንካ ምኻድ ነገ ጓሓት ልኾን ነገር እዩ ኢለ ስለ ልኣምን ማለት እዩ። እና የቐንየለይ። ቴንኪዩ። ባይ ባይ። ደሕና ቀንያ።